ደሃይ ኤሪ 9 ሜድያ። ዝኸበርኩም ተኸታተልቲ ደሃይ ኤሪ 9 ሜድያ፣ ንሎሚ ኣብ መደብ ደሃይ ዓዲ ሓደ መደብ ሒዝናልኩም ቀሪብና ኣለና። ከም ወትሩ ናብ ኩሉ ኩርናዓት ኤርትራ እናተዛወርና መደባት ናባኹም ነብል ኣለና። ንሎሚ እውን ናብ ንኡስ ዞባ ጾሮና ተዛዊርና ኣለና። ኣብ ንኡስ ዞባ ጾሮና ቤት ትምህርቲ ሃዳድም ስርዓተ መመረቕታ ናይ ቤት ትምህርቲ ተኻይዱ ኣሎ። ከም ዝፍለጥ ኣብ ኤርትራ ቤት ትምህርቲ መንግስቲ ባይታ ምስ ኣንጸፈ፣ ሕብረተሰብ ባዕሉ ዋንነት ተሰሚዕዎ ከም ዝሰረቱ ንዝጎደለ እናመለአ እዩ ነቲ ማሕበራዊ ኣገልግሎት ዝህብትሞ። ስለዚ ሃዳድም ድማ ብከም ዝሰረቱ ንጥፈታት ኣብ ዝለዓለ ደረጃ ንክትበጽሕ ተወሰኽቲ ንጥፈታት ተኻይድላ ኣሎ። ተወሰኽቲ ክፍልታት ሃኒጻ ኣላ። ነቲ መመረቕታ ኣመልኪትና ኣብቲ ኣጋጣሚ ተረኺብና ዝሰኣልናዮ ስእሊ ኣሎ። ናባኹም ከነብሎ ኢና። ሰናይ ምክትታል። ዕዉት ዝኾነ ናይ ሓዱሽ ልዕለ ትምህርቲ ንሰጋገረሉ ዘለና እዋን ማለት ናይ ካልኣይ ደረጃ ካብ ታሽዓይ ንላዕሊ ነቲ ንነዊሕ እዋን ብሃንቀውታ ንጽበዮ ዝነበርና ዕቤት ትምህርቲ እንቋዕ ኣብ ምዝዛሙን ምጽንባልን ምጅማርን ኣብቅዓና። እቲ ኩሉ ገልጠምጠም ሓሊፉ እዩ። ኣብ ናይ ልምዓት ወፍሪ ኢና ዘለና ሕጂ። ኣልሚዖም እዮም። ናይ ኤሪተል ተሰሪሑ ዘሎሲ ቅድሚ ሕጂ ወጻእተኛታት በጃኹም ምጹና እባ፣ ክንድዚ ክንከፍለኩም፣ ክንድዚ ዶላር ክንከፍለኩም ኢልካ እዮም ዝመጹ ነይሮም። ሎሚ ብመን ተሰሪሑ ተልና? ብደቅና። ንስኹም ከኣ ኢድን ጓንትን ኮንኩም ምስ መንግስቲ ስለ ዝሰራሕኩም እዩ ኣብዚ ክበጽሕ ክኢሉ ማለት እዩ። ሓንቲ ተኽሊ እንድሕር ደኣ ጽቡቕ ጌርካ ተኻናኺንካ ትኽ ኣቢልካ ንብረት ትኾነልካ፣ ንብረት ትኸውን ሓንቲ ተኽሊ። ሕጻን ከኣ ከም መልማሊኡን ከም ጎስጓሲኡን ከም ኣላዩኡን እዩ። ወላዲ ምሸት ኣበይ ከም ዝወዓለ ተፈሪማ ዶ እታ ጥራዙ ኣይተፈረመትን። ስለዚ ነዚኣ ክንከታተል ክንክእል ኣለና። ኣብ መጀመርታ ደኣ እምበር ኣብ መፈጸምታ ኣይተበጽሐን ኣሎ። ከይተወደአ እውን ኢኹም መጺኹም ዘለኹም። ኣብ ምስርሕ ስለ ዘለና ነዚ እውን ንስኻትኩም እቲ ስራሕ ናህኩም ወይ ከዓ ምትሕብባር ናህኩም ኣይፈለየና። ካልእ ህዝብና ከም ቀደምኩም በርትዑ። ንሓደ ንሓደ ንርአ፣ ቤት ትምህርቲ ናይ ደቅና እዩ። በሳሪት ዝኾነት ዓመት ኮይና ተራእያና ኣላ። እዚ ቤት ትምህርቲ እዚ ብምፍካቱ ንዓና ንደቂ ኣንስትዮ ብፍላይ ኣገዳሲ ኮይኑ ኢና ዝረኽቦ ኣነ ማለት እዩ። ንደቂ ኣንስትዮ ብፍላይ ንደቂ ኣንስትዮ። መጀመርታ ኣሰራርታ ህንጻ ቤት ትምህርቲ መባእታን ማእከላይን ደረጃ ቤት ትምህርቲ ዕና ዓንዶም ነዛ ንኻልኣይ ደረጃ ዝተሓሰበት ወይ ከዓ ዝተተምነየት ብ2012 ተጀሚራ። እዚ ህንጻ ቤት ትምህርቲ ብዝተፈላለየ ምኽንያት ተደናጉዩ ብምጽናሕ ኣብ ዝሓጸረ ግዜ ማለት ኣብ 2025 ወርሒ 3 መጋቢት ክሳብ ወርሒ 6 2025 ብኣዝዩ ንጡፍን ተወፋይነትን ህዝብን ምምሕዳር ከባብን ኮሚቴ ቤት ትምህርትን መሻርኽቲ ኣካላትን ኣዝዩ ስሉጥን ኣብ ምዝዛምን ኣብ ምዕዋትን ተበጺሑ ማለት እዩ። ንዞባ መሻርኽቲ ኣካላትን ዝተገብረ ዕዙዝ ተወፋይነት ተጓይዮም ነዚ ክውን ንምግባር ዝተረባረቡ ኣካላት ክብሪ ይሰምዓዮ። ስለዚ ዕዉት ዝኾነ ናይ ሓዱሽ ልዕለ ትምህርቲ ንሰጋገረሉ ዘለና እዋን ማለት ናይ ካልኣይ ደረጃ ካብ ታሽዓይ ንላዕሊ ነቲ ንነዊሕ እዋን ብሃንቀውታ ንጽበዮ ዝነበርና ዕቤት ትምህርቲ እንቋዕ ኣብ ምዝዛሙን ምጽንባልን ምጅማርን ኣብቅዓና። ስለዚ ንዝኸበርኩም ሰለስተ ምምሕዳር ጫዕሎ ሃዳድም ኣመሓደርትን ኣነባበርትን ከምኡ እውን ኮሚቴ ቤት ትምህርትን ነዚ ከይተሓለልኩም ዝተፈላለየ ጻዕርን ተወፋይነትን ዘበርከትኩም ክብሪ ይሰምዓኩም። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። የቐንየልና። ሌላ መምህር መሳሪት ዝኾነት ዓመት ኮይና ተራእያና ኣላ። እዚ ክንብል ከለና ከኣ ኣብቲ ዝሓለፈ ንነዊሕ ዓመታት ሃጓፍ ዝጸንሐት እቲ መንግስቲ ካብ ቀደም ሓሲብሉ እዩ። ንሕና ግን ብገለ ጉዳይ ደሓን ብድኽም ዝበለ ኣተሓሳስባ ኩን ካልእ ብዘየገድስ ሃጓፍ ቦታ ጸኒሑና። ኣብዚ ሰዓት እዚ፣ ኣብዚ ግዜ እዚ ከኣ ብሕይል ዝበሉ ካብ ሚኒስትሪ ትምህርቲ ብፍላይ ከኣ ኣቶ ሃይለ ንዓኻ ከየመስገና ኣይንሓልፍን ኢና። እዚ ክንብል ከለና እንታይ እዩ? ብዙሕ ቦታታት ብዙሕ ግዜ ሓሊፉ። እዛ ቤት ትምህርቲ እዚኣ ንምምላኣ ንቑሩብ መዓልቲ፣ ሕጂ ሰለስተ ምምሕዳር፣ ምምሕዳር ዓዶም፣ ምምሕዳር ዓዲ ሓርገጽ፣ ምምሕዳር ዓዲ ከረን ብሓንቲ ልብን ሓሳብን ትሕት ኢሎም ብምርዳእን ነዛ ጉዳይ እዚኣ ዛዚምናያ። ንዓ ክንዛዝም ዝኸኣልና ኸኣ ብሓይሊ ናትኩምን ናትካን ኣብዛ ግዜ እዛ ሰዓት እዚኣ። እዞም ስድራ ቤት ናይ ዓድና ህዝቢ ብምሉእ ሰለስተ ምምሕዳር እንዳተረዳዳእና ኣብ ምፍጻም ኣብጺሕናያ ማለት እዩ። ሕጂ እውን መማህራን ካባኻትኩም ኢና ንጽበ፣ ብዓቢኡ እውን ንስኻትኩም ሒዝና ዝሓለፍናዮ ክንስእን ኣይንፈርህን። ስለዚ ሕጂ ክብሪ ሃበልና፣ ንስኻትኩም ኣብዚ መጽኦም ነዚ ህዝቢ ተገልገልቲ ደኣ እምበር ንስኻትኩም እውን ስድራ ቤት ናይ ሓደ ገዛ ንስኹም ናብያትኩም ናይ ሰለስተ ምምሕዳር ንስኹም ብምልኦም ኣለይቲ ናይቲ ህዝቢ ኢኹም። ኣብዚ መጺኹም ጸገም ርኢኹም፣ ዘድልየና ርኢኹም፣ እዚ እዚ ከምዚ ገብረኩም፣ እዚ ግን ጎድለኩም ኣሎ እሞ፣ እንተልኩምና ንሕና እውን ንዕኹም ክንትግብር ተስፋ ኢና። ዓወት ንሓፋሽ። ቀዳምነት ከመስግኖም ይደሊ። ካልኣይ ነገር ከኣ መማህራን እዚኣ ቤት ትምህርቲ፣ በዓል መምህር ሰመረ ሕጂ እኳ ይርእዮ ኣለኹን እምበር፣ ኣብዚ ቤት ትምህርቲ ኣገዳሲ ብተኣሽሙ ዝተዋስኡ ንሳቶም እዮም። ነዛ ቤት ትምህርቲ ክትበጋገስ ዝገበርዋ መምህር ሰመረ፣ መምህር ተስፉ፣ እዞም መምህር ክብሮም ኣገዳሲ ስራሕ ዝተሳተፉ ኣብዚኣ እንዳቆጸሩ፣ ንኣመሓደርቲ ይኹን ንኮሚቴ ይኹን እንዳቆጸሩ ንክትስራሕ ወይ ከኣ ንክትብገስ ዝገበሩ ንሶም እዮም መማህራን ናይዛ ሓደ ቤት ትምህርቲ ዒላ ዓንዶም ማለት እዩ። ሕጂ ንዓና ብፍላይ እዘን ደቂ ኣንስትዮ ንኳዕቲ ከይደን ዝመሃራ፣ ካብዚ ታሽዓይ ክፍሊ ንኳዕቲ ከይደን ዝመሃራ ደቂ ኣንስትዮና ኣዝዩ ኣጸጋሚ እዩ። እዚ ቤት ትምህርቲ እዚ ብምፍካቱ ንዓና ንደቂ ኣንስትዮ ብፍላይ ኣገዳሲ ኮይኑ እየ ዝረኽቦ ኣነ ማለት እዩ። ንደቂ ኣንስትዮ፣ ብፍላይ ንደቂ ኣንስትዮ ብዝያዳ ኣነ ነዞም መማህራን ኣብዚኣ ሓላፊ ቤት ትምህርቲ መምህር ሰመረ ከየመስገንክዎ ኣይሓልፍን እየ። ነዞም ኮሚተ እውን ኣዝዮም የመስግኖም እየ። እዞም ኮሚተ ናይ ለብዘበን ተመሪጾም ዘለዉ ብጽቡቕ ተዋሲኦም እዮም እዛ ቤት ትምህርቲ እዚኣ። ኣብ ምልማጻ ይኹን፣ ኣብ ስራሓ ይኹን፣ ንሳቶም ምስ በልዋ እያ ማለት ኣብዚ በጺሓ ዘላ፣ ኣብዚ ደረጃ እዚ በጺሓ ዘላ። ስለዚ የመስግኖም ንዓኣቶም ብዝለዓለ ማለት እዩ። ዋላ ብዝተፈላለየ ገንዘብ እውን ይወጽእ ነይሩ። እዚ ገንዘብ እዚ ግን ኣይተሰርሖን። ብዝኾነ ኣብቲ መዓልቱ ምስ ተወደአ ግን ኣብዚ ሎሚ ዘለናዮ ግዜ ተሰሪሑ። ተሰሪሑ ጥራሕ ዘይኮነ ልክዕ ከምዚ ዘውዲ ክትጠቕሶ ዝጸንሐት ብጣዕሚ እዞም መምሃራን እዚኦምሲ መምህር ተስፋ ሓደ ኣሎ ካብኦም እምበር በዓል መምህር ሰመረ ኩላቶም ኣለዉ፣ ዋላ ክልተ መምሃራን እውን ኣለዉ። ተዋሲኦም እዮም፣ ሰሪሖም እዮም። ብኦም ኢና ኸኣ ተዓዊትና። ንሳቶም ጽባሕ ንግሆ ተቐይሮም ኣብ ካልእ ቦታ እዮም ክሰርሑ። ግን ንሳቶም ካብ ታሽዓይ ክሳብ ዓስራይ ሕጂ ክንዕወት እንተ ደኣ ኮይንና ኢሎም እንዳተቓላጠፉ፣ ንሕና እውን ምስኦም ኮይንና ልክዕ ብጾተይ ኣለዉ፣ ዋላ እቶም ዘየለዉ እውን እንተዘይኮኑ፣ ሓፈሻዊ እንተሪኢኻዮ ግን እዚ ህዝቢ እዚ ወዳብን ጎስጓስን ጥራሕ እዩ ዘድልዮ። ብዓወት ናይ ህዝቢ እዩ ኸኣ እምበር ብዓወት ናህና ወይ ብዓወት ናይ ካልእ ክኸውን ኣይክእልን እዩ። እቲ ንኡስ ዞባ እውን ቅድሚ ሕጂ ዝነበረ ጉስጉስ ነይሩ፣ ኣብ ሰዓት እዚ እውን ኣይገደፈናን። ብናትኩም እምነት፣ ብናትኩም እዩ ኸኣ ኣብዚ ተበጺሑ ዘሎ። ሕጂ እውን ኣብ መጀመርታ ደኣ እምበር ኣብ መፈጸምታ ኣይተበጽሐን ኣሎ። ከይተወደአ እውን ኢኹም መጺኹም ዘለኹም። ኣብ ምስርሕ ስለ ዘለና፣ ነዚ እውን ንስኻትኩም እቲ ስራሕ ናህኩም ወይ ከዓ ምትሕብባር ናህኩም ኣይፈለየና። ካልእ ህዝብና ከም ቀደምኩም በርትዑ። ንሓደ ንሓደ ንርአ። ቤት ትምህርቲ ናይ ደቅና እዩ። ደቅና መንግስቲ ፈትፊቱ ሃየ ብልዑ ይብል ኣሎ። ጥራሕ ናይ ምውሓጥ ናብ ጅባና ናብ ኣፍና እትተርፈና ዘላ እምበር፣ መንግስቲ እንድሕሪ ሕራይ ኢሉካሲ እንታይ ጸገም ኣለና ንሕና? ሎሚ ሳላ ግዜ ሲ ጸገም ዘለዎ ሰብ የለን እዩ። ጤል ትሸይጥ፣ ላም ትሸይጥ፣ ዋላ ዝተፈላለዩ እንቋቑሖ ሸይጥካ እውን እኮ ክንደይ ሓሊፉ እዩ። ሕጂ ኸኣ ህዝቢ ክንሓምቕ የብልናን። ኣብ ምብጽሑ ክነብጽሖ ኣለና። ዝያዳ ኣመሓደርቲ ኸኣ ምስ ንኡስ ዞባ እንዳተዋሳእኩም ክትገድፉ ኢልኩም፣ በዓል ኣቶ ሃይለ ኸኣ ኣይትግደፉና ኩልኹም እዞም ወኪልኩም መጺኹም ዘለኹም የቐንየለይ። ዝያዳ ግን እዞም መማህራን ኣብዚኣ ክውዕሉ ይግብኦም ነይሩ። ንሕና ናይ ብሓቂ ክምስገኑ ዝግብኦም እዮም። የቐንየለይ። ክሳብ ሓምሻይ፣ ደሓር ክሳብ ሻሙናይ እንዳሰጎመ እዩ መጺኡ። ሕጂ ኸኣ ግዜኡ ኣኺሉ፣ ጀርናል ገይሮም ንታሽዓይ ምስ ሓለፉ፣ ንኳዕቲት ንዓዲ ቀይሕ ንደቀምሓረ ይኸዱ ነይሮም። እዚ ዓቢ ዕድል ኣጋጢሙና ዘሎ፣ ደቅና ንሕና እንዳተኸታተልና ይመሃሩ ድዮም ኣይመሃሩን፣ ዕድል ተኸፊቱልና ኣብዚኣ ኣገምዒላላ ክንሰርሓሎም ንታሽዓይ ን10ይ ን11 ክቕጽል ረኺብናዮ ዘለና ዕድል ብጣዕሚ ዓቢ ስለ ዝኾነ ኣነ የመስግን። ጽቡቕ ዕድል እዩ። ነዚ ኸኣ ትር ኣቢልና ንሕና ብዝግባእ ክንሰርሕ ምሕጸን እግረ መገደይ የቐንየለይ። እዛ ቤት ትምህርቲ እዚኣ ሕጂ እውን ኣይትደቅሱ። ኣሎ ገና ስራሕ ወዲእና ኣይትበሉ። ካንሸሎ ኣለኩም። ጀሚርናዮ ነርና ኢና ኣብ መንደቕ። ብውሕድ ዋላ ኣብ ሰሙን ሓደ መዓልቲ እንዳወፈርኩም፣ እታ ካንሸሎ ተወዲኣ ምስ ተባህለት ጥራሕ ተወዲኣ ትበሃል እዛ ቤት ትምህርቲ። ጌና እያ ዘላ። ስለዚ ንደቅና እዚ ንመዋእል ዋላ የኺልና ወዲና ደቅና፣ ደቅና፣ ደቂ ደቅና እዮም ክመሃሩሉ። ደቂ ጓልና፣ ደቂ ደቅና እዮም ዝመሃሩሉ። ኩልና ዓቢና ንኣሽቱና ክንሓስበሉ እሞ ኣብ ቅድሚ ገዛና ንኳዕቲ ዝኸይድ ኮይኑ ተማሃራይ እኮ መገዲ ዝውዕል ይመሃር ድዩ ኣይንፈልጦን ኢና። ኣብዚኣ ተውዒሉ ግን ኣበይ ከም ዝወዓለ ትፈልጦ ኢኻ። ዋላ ሓላፍ መንገዲ እዩ ዝሪኦ። ወላዲ ምሸት ኣበይ ከም ዝወዓለ ተፈሪማ ዶ እታ ጥራዙ ኣይተፈረመትን። ስለዚ ነዚኣ ክንከታተል ክንክእል ኣለና። ኣቑርሽና ጥራሕ ክንሰዶም ዘይኮና ተማሂሮም ዶ ኣይተማሃሩን እውን ከነጽንዕ ክንክእል ኣለና። ወደሓንኩም። ናይ ንኡስ ዞባ ናይ ብሓቂ ነመስግነኩም። ምኽንያቱ እዚ ናብዚ እንዳተመላለስኩም ነዚ ቤት ትምህርቲ እዚ ክውን ንክኸውን ዝገበርኩም ብጣዕሚ ነመስግን። ህዝቢ ከም ጓሳዩ እዩ። እንተጓሲኻዮ፣ እንስሳ እንተጓሲኻያ ጽቡቕ ተርብሓካ። ህዝቢ እውን እንተጎሲኻዮ፣ እንተጎስጒስካዮ፣ ከምዚ ሕጂ ረብሓ ትርእን ትረክብን። ካብ ዓይኒ ኣዝገለለስ ካብ ልቢ ገለለ ይብሉ ወለድና። ካብ ዓይንና እንተ ደኣ ገሊሎም ዘይንሪኦም ሃሊና፣ ይመሃሩ ዘለዉ ይመሃሩን፣ ተኣሽም እዩ። ሓንቲ ተኽሊ እንድሕር ደኣ ጽቡቕ ጌርካ ተኻናኺንካ ትኽ ኣቢልካ ንብረት ትኾነልካ። ንብረት ትኸውን ሓንቲ ተኽሊ። ሕጻን ከኣ ከም መልማሊኡን ከም ጎስጓሲኡን ከም ኣላዩኡን እዩ። ወለዲ ብዚ ዝበሃል ዘሎ ታራ ክህልወኩም ኣለዎ ኣብ ምእላይ ደቅኹም። ብልክዕ ከምዛ ገረብ ምልምል ኣቢሉ ተኽሊ ተኺሉ ኣቕሓ ትኾኖ፣ እንተዘይተኸናኺንካያ ገረብ እንታይ ትኸውን? ኣቕሓ ኣይትኾንን፣ በቃ ኸላስ ትተርፍ፣ ትርጉም የብሉን። ሕጂ ኸኣ ንውላድና ብጽቡቕ ተኸናኺንና ኣብቲ ዝብጻሕ ከነብጽሖም፣ ብኦም ከኣ ክንግልገል እንተ ደኣ ኮይንና፣ ንሶም እውን ንሃገሮምን ህዝቦምን ወለዶምን ክኾኑ እንተ ደኣ ኮይኖም፣ እዚ ናይ ታሽዓይ ክፍሊ፣ 10ይ ክፍሊ፣ 11 ክፍሊ ውሑድ ህዝቢ ኣይኮነን። ሰለስተ ምምሕዳር ኣብ ዘሎሲ ውሑድ ህዝቢ ኣይኮነን። ህዝቢ ሙሉእ ህዝቢ እዩ። ቅርብ ዝበላ ናብ ዘለዋ እውን፣ እዚ ዝቐርበን ቤት ትምህርቲ ዘለዋ እውን ክመጻና እዮም። በዚ ደጊዐን ይመጹና፣ ኣብ ዓቢ ሓብታ፣ በዚ ሰርዐ ክመጹና እዮም። ብብዙሕ ነገር እውን በዓል ኣሸራ ዓዲ ጉልቲ እውን እዚኦም ክመጹና እዮም። እዚ ክመጹ ስለ ዝኽእሉ፣ ነዚ ኣብ ግምት እትው ኣቢልኩም፣ እዞም ሓለፍቲ ዝምልከተኩም መማህራን ኣብዚኣ ክትመድቡልና ነማሕጽን። ዓወት ንሓፋሽ። ካብ ነዊሕ ዓመት ክንከታተላ ጸኒሕና ኢና። ባዕልኹም እውን ድርብይ ተብሉ ነይርኩም ገለገለ። ኣብ ዝተወደኦ እዩ ከም ዝውዳእ ኣሚንና ኣለና። ሕጂ ሓንቲ ነገር ኣላ፣ መን ይበዝሕ ሓወይ እውን ክዛረባ ጸኒሑ ነይሩ። ቀጽሪ እንድሕር ዘይብላ ቤት ትምህርቲ ማዕተብ ከም ዘይብሉ እንታይ ሽሙ። ስለዚ እታ ቀጽሪ እውን ኣይትተሓለሉ። ህዝብና ከምቲ ኣቐዲመ ዝበልክዎ ዝውድቦን ዝመርሖን እንተረኺቡ ካልእ ከም ዝገብር ንኣምን ኢና። ኣብ ስጥመት መጺእኩም ምህላውኩም እተን ሰለስተ ምምሕዳር ከባቢታት እውን ተገንዚብና ኣለና። ስለዚ ስጥመትኩም ኣይሰበር ኢና ንብል። ስለዚ እታ ቀፅሪ ሓደራ። ቀፅሪ ደቅና ካንሸሎ እንድሕር ዘይብላ ቤት ትምህርቲ ኣበይ ይውዕሉ? ናበይ ይኸዱ? ኩሉ ንዕዘቦ ኢና ኣብ ዝኾነ ቦታ። ካብቲ ቀፅሪ ውፅእ ኢሉ እንታይ ይገብር? እንድሕር ክትገትኦ ኮንካ ግን እታ ቤት ትምህርቲ እታ ቀፅሪ ሸለል ኣይትበልዋ። ጀሚርኩማ ኣለኹም። ዝግባእ ዋላ ብዞባ ብፀብፃብ እውን ሰምዓ ነይረ። ዝሓለፈ ብናትና ማለት እዩ፣ ብሚኒስትሪ ትምህርቲ ስጋብ ኣለዎ፣ ታራ ኣለዎ። ስለዚ እታ ቀፅሪ መሰረታዊት ነገር እያ። ድሕሪ እታ ህንፃ ትስራዕ፣ እታ ናይቲ ቆልዓ መምሃር ምስ ወዳእካ፣ ብድሕሪኣ እታ ህንፃ፣ እታ ቀፅሪ ስለ ዝኾነት፣ እታ ናይ ቀፅሪ ሃዋህው እውን ኣይትክሰይዋ። ከዓ ንምምሃር ምስትምሃር ነቲ ፅበትን ካልእን ዝበሃል ዘሎ ንኳዕቲትን ካልእን ኩሉ ኣሎ። ደሓን ክንዕዘቦ ፀኒሕና ኢና። ንሕና ንዝምልከቶ ኣካል ብኣጋ ክንሕብረሉ ኢና፣ ክንደኽመሉ ኢና፣ ክንፅዕረሉ ኢና። ስቕ ኢልና ንገድፎ ኣይኮነን። መወዳእትኡ ከርእየና ከዓ ብዓብዩ ልዑል ፈጣሪ ተሓወሶ። የቐንየለይ። እቲ ዝነበረ ኣዝዩ ዝሓሸ ተኣሽሙ እንተገይሩሉ፣ ከምቲ ሕጂ ከዓ ብሓደ ፀሚልናዮ ዘለና መቐፅልቱ ከምቲ ዝበልኩሞ ክኸውን ተስፋ ንገብር ማለት እዩ። ካልእ እንታይ እዩ፣ መንግስቲ ምናልባት እቲ ኣብ ርሑቕን ቀረባን ዘሎ ጋግ ንምፅባብ ዝገብሮ ዘሎ ፃዕሪ ኩላትና ከም ንዕዘቦ ዘለና፣ ሰፊሕ ዝኾነ ኣብቲ ማሕበራዊ ኣገልግሎት ብፍላይ ከዓ ኣብ ንኡስ ዞባ ጸሮና እዚ ናይ ሎሚ ዓመት ክንሪኦ ከለና፣ ቀሊል ኣይኮነን። ዓንተቦይ ይጠቕሶ ነይሩ። እቲ ግዜ ስለ ዝሃበና ኢሉ ዝዝረብ ኣሎ። ምኽንያቱ ክዝረብ ከሎ ከዓ ስቕ ኢሉ ኣይኮነን መፂኡ፣ ብናትኩም ድኻም እዩ። ዋላ እኳ ብዓቢኡ መንግስቲ ከም መደብ እንተሓዞ፣ ግን ንስኹም ከዓ ኢድን ጓንትን ኮንኩም ምስ መንግስቲ ስለ ዝሰራሕኩም እዩ ኣብዚ ክበፅሕ ክኢሉ ማለት እዩ። ሕጂ ቀሊል ፃዕሪ ኣይኮነን። ብዙሕ እንዲና ብሓደ ክንከይድ ፀኒሕና እዚ ዓመት እዚ። ዋላ እውን እዚኣ ካብ ንዝክራ፣ ብፍላይ ከዓ ኣብቲ ባይቶ ፀቒጥና ካብ ንዛረበላ ሲ 6 ወርሒ ገለ ኣይትገብርን እያ። ኣነ ካብ ንዝክራ ማለት እዩ። እዚኣ ባይቶ ምስ ገበርና ብኣጋጣሚ ተላዒላ፣ ሃይለ መንገሻ ኣመሓዳሪ ምስ ለዓላ ከዓኒ ንስኹም ከዓ ዋእ እሞ እጃምና ወሲድና ዘይንገብራ እንታይ ፀገም ኣለዎ ተባሂሉ። ስለዚ ኣነ ነዊሕ ገይረ ክብል ኣይክእልን እየ፣ ካብቲ ዝዝከር ፅቡቕ ሰጒምኩም፣ እንደገና ከዓ ኣብዚ ጉዳይ እዚ ከዓ በፂሑ ኣሎ ማለት እዩ። ስለዚ ከምቲ ክበሃል ዝፀንሐ እቲ ህዝቢ ዝመርሖ እዩ ዝደሊ ዝበልዎ ብልክዕ ዝመርሖ እዩ ዝደሊ፣ ንፉዓት ኣመሓደርቲ ከባቢ ከዓ ኣለውና ንብል ማለት እዩ፣ ከምዚ ንሪኦ ዘለና ማለት እዩ። ምኽንያቱ ኣነ ኣብ ምንታይ እየ ክዛረብ ደልየ፣ ኣብዚ ክንከዶ ዝፀናሕና ስራሕ ትካላት ናይ መንግስቲ ንህዝቢ ዝገብሮ ዘሎ፣ ንስኹም ከዓ በቲ ዓቕምኩም ትገብርዎ ዘለኹም ቀሊል ነገር ኣይኮነን። ስለዚ ንሶም ናባኹም እቲ ዘረባ ደርብዮም ንስኹም ተይትቕበልዎም ነይርኩም፣ እሞ ከዓ እሶም ከዓ ብጥርኑፍ ተደየምፅዎ ነይሮም ኣብዚ ክንበፅሕ ኣይንኽኣልናን ንምባል እዩ፣ ካልእ ኣይኮንኩን። ስለዚ ምናልባት እቲ ስራሕ ንዕኦም ተዋሂቡ ንስኹም ተይትቕበልዎም ከዓኒ ምተዓወተ ዶ ኣይምተዓወትናን? ብልክዕ ኣይምተዓወትናን። ኣነ ኣብዘን ዝረኣኹወን፣ ብፍላይ ከዓኒ ኣብዚ ናይ 2025 ፀቒጥና ዝሰራሕናሉ ብጉልበት ይኹን ብንዋት ይኹን ክንድምሮ ከለና ኣዝዩ ገጅፍ ቁፅሪ እዩ ዘለዎ እቲ ጌርኩሞ ዘለኹም። ሸለል ኢልካ ዝሕለፍ ነገር ኣይኮነን። ብዓይቡ ደሓን፣ ኣመሓዳሪ የብርሆ ይኸውን። ኣነ ግን በቲ ዝረኣኹዎ ከየመስገንኩዎ ክሓልፍ ኣይደልን እየ። ግን ንዝቕፅል ከዓ ብሓደ ኣለና። እቲ ብወገንና ዝግበር እታ ክግበር እዩ ሂብኩምና ኣለኹም። እቲ ብወገንኩም ትገብሮ ከዓኒ ኣሳኒና ንዝቕፅል ናብ ምዕባለ ክንሰጋገር ተስፋ ይገብር። ወደሓንኩም። ብዝኾነ ከምዚ ክበሃል ዝፀንሐ እዩ እቲ ኣጋጣሚ። ናይ ብሓቂ ቅድሚ እዚ ናይ ሎማዓንቲ ቁሩብ እንታይ ከብርህ ደሊ፣ ግርማይ እኮ ተንኪፍዎ ኣሎ። ሓፈሻዊ ኣብዚ ሒዝናዮ ዘለና ዓመት ኣብ ስሉጥ ዝኾነ ቅልጡፍ ዝኾነ ጎደና ናይ ልምዓት በቲ ኣዋጅ ናይ መንግስቲ፣ በቲ መንግስቲ ሓንፂፅዎ ዘሎ ብሓቂ ብስጥመት ብውህደት ኣዚና ልዑል ዝኾነ ስጉሚ ወይ ከዓ ገስጋስ ኣመዝጊብና ምህላውና ጥራሕ ከነፅር እደሊ። እንታይ እዩ ምፅእዎ እንተኢልና፣ ምውህሃድ፣ ስጥመት፣ ምርድዳእ፣ ምብህሃል እዩ ምፅእዎ። ስለዚ እቲ ጀሚርናዮ ዘለና ኣብ መፈፀምትኡ ክንበፅሕ ሰብ ተስፋ ኢና። ክንበፅሕ ኢና ከዓ። እንታይ እየ ክብል ደልየ ኣነ፣ እቲ ዝሓለፈ ግዜ ዋላ እኳ ከምቲ ዝሓንፀፅናዮ እቲ ታርጌት ዘይተሃርመ፣ በዚ ናይ ሎሚ ክዕቅኖ ከለኹ ኣነ ዳርጋ ዘይተኸስረ ኢልና ክንሓስቦ ንኽእል ኢና። ኣይተኸሰረን ኣይከሰርናን ኢልና ክንዛረብ ንኽእል ኢና። ምኽንያቱ ጀሚርካዮ ኣይተዓወትካሉን፣ ጀሚርካዮ ኣይተዓወትካሉን፣ ተሓንፂፁ ኣይተግበርካዮን፣ ከምኡ ኢሉ ሃጓፍ ምትራፉ ምፍሻሉ እዩ እቲ ፍሽለት ዝበሃል እምበር፣ እንተ ደኣ ከምዚ ናይ ሎማዓንቲ መዛዘሚ ርኢናሉ እዚ ቤት ትምህርቲ ተዛዚሙ ዘሎ ኣይከሰርናን ኢልና ኢና ክንዛረብ ንኽእል ማለት እዩ። ስለዚ ኣብቲ ካልእ ገስጋስ ብሓንሳብ ፅምዶና ክንቅፅል ኢና። ኣብዚ ናይ ሎማዓንቲ ግን እንታይ ኢና ክንብል ደሊ ኣነ፣ ቤት ትምህርቲ ማለት ብርሃን ማለት እዩ። ቤት ትምህርቲ ማለት ምዕባለ ማለት እዩ። ቤት ትምህርቲ ማለት መጻኢ ናይ ሓደ ዓዲ ወይ ከዓ ናይ ሓደ ሃገር ናብቲ ዝጸንሖ ደረጃ ሓደ ካልእ ደረጃታት ምውሳኽ ማለት እዩ። ሓደ ቆልዓ ምጽእ ኢሉ ከይተዓንቀፈ፣ ኮለል ከይበለ ኣብቲ ኣፍ ደገ ገዝኡ ዘሎ ቤት ትምህርቲ እንድሕር ዳ መጊብናዮ፣ እዚ ቆልዓ እዚ እንታይ እዩ ክኸውን? መጻኢኡ ብሩህ እዩ ማለት እዩ። ስለዚ እዚ ስለ ዝተሓስበ ኸኣ እዩ እዚ ቤት ትምህርቲ እዚ ኣቐዲሙ ቅድሚ ኩሉ ኣብዚ ዝተመስረተ ማለት እዩ። ነዘን ሰለስተ ምምሕዳር ከባቢ ዘገልግል ቤት ትምህርቲ ኣብዚ ገቢዕላላ ምምስራቱ ነቲ ኩሉ ዝሕሰብ ምዕባለ ኣብ ግምት ስለ ዘእተወ እዩ ማለት እዩ። ኣብ ዝሓለፈ ግዜ ብተደጋጋሚ ክንዘራረብ ጸኒሕና ኢና ብሓባር ኮይንና። ዋ፣ ደቅኻ ካብታ ትሕቲ ምቁጽጻርካ እንተኸይዶም፣ ሓደ ከምዚ ክበሃል ዝጸንሐ ናይ ቁጠባ ጸገም እዩ ዝመጽእ። ክልተ ምግብና፣ ሰለስተ ምግብና ኢኻ ትገብር ዘለኻ። ካብዚ ኸይዱ ዓዲ ቀይሕ ክመሃር እንተኸይዱ፣ ልክዕ ኣብዚኣ ኸኣ ሽዱሽተ ሸውዓተ ስድራ ቤት ወይ ትንፋስ እንተልዮም ኣብታ ገዛ፣ ልክዕ እቲ ኣብ ዓዲ ቀይሕ ዝወጽእ ወጻኢታትን እዚ ኣብዚ ዓዲ ዝወጽእ ዘሎ ወጻኢታትን ሓደ እዩ። ማዕረ እዩ፣ ልዕሊኡ ዋላ ንሱ እውን ክሓልፍ ይኽእል እዩ ኣብ ገሊኡ እዋን። እዚ ሕብረተሰብና ከ የኽእሎ ዶ ነዚ? ኳዕቲት ክትከይድ ኮላ ሓንቲ ተምሃሪት ወይ ሓደ ተምሃራይ ኣብ መንገዲ እንታይ የጋጥሞ? እንደገና ገዛኻ ገዲፍካ እንተወጺኻ ቅረበለይ ረሓቐለይ ኣይተርፍን። ኣብ ገዛኻ ብረሃጽካ ብጉልበትካ ዝሰራሕኻዮ እናተሓበንካ እናኾራዕኻ ደቅኻ ኸኣ እናፍረኻሉ ኢኻ ትኸይድ እሞኒ ሓድነትኩምን ስኒትኩምን ኣየኽላእኩም። ቅድሚ ሕጂ ዘይነበረ ስጥመት ርኢና ኣለና ኣብዚ ሰለስተ ምምሕዳር ከባቢ። እዚ ስጥመት እዚ ከም ዘለዎ ብውህደት እንተ ደኣ ቀጺሉ፣ እዚ ህዝቢ እዚ፣ እዚ ኣብዚ ከባቢ ዘሎ ከባቢ ካልእ ተኣምር ክሰርሕ ምዃኑ ምስዞም መሳርሕትናን ካልኦት ኣካላት ልዕለና ዘለውን ዝመዝገብዎ ሓቂ እዩ ማለት እዩ። ድሮ ኣብዚ ነካይዶ ዘለና ናይ ልምዓት ናይ ፓሎታት ዝረኣናዮ ዝተዓዘብናዮ ኣለና። ክሳብ ክንደይ ጥምረትን ሓድነትን ጌርኩም ካበይ ኪሎ ሜተር ኢኹም ኬድኩም ኣድሚዕኹም መጺኹም ርኢናዮ። ኣብዚ ትማሊ ተዓዊትኩምሉ ዘለኹም ንባዕሉ ከምኡ ማለት እዩ። ቀጻሊ ትገብርዎ ዘለኹም ወፍርታት ኣብቲ ጽርግያ እውን ንሱ እንተዘይትገብሩ ቀጻልነት ዘለዎ መጓዓዝያ ኣይምተረኽበን ነይሩ። ስለዚ እዚ እውን ክትቅጽልዎን ክትሕይልዎን ምዃንኩም ፍሉጥ እዩ በዚ ናይ ሎሚ ዝረኣናዮ ማለት እዩ። መንግስቲ እቲ ዝግብኦ ገይሩ እዩ ክንብል ንኽእል ኢና። ኣብቲ ትካል ዓንተቦ ጠቒስዎ ኣሎ። ገይሩ እዩ ማለትሲ መንግስቲ ካብታ ጽባሕ ናጽነት ጀሚሩስ ኣብ ወፍሪ ናይ ማሕበራዊ ኣገልግሎት ዝህቡ ትካላት ኣዝዩ ኣብ ዓዶም ኮይኖም ቀሲኖም ዝመሃሩሉ ክሳብ 11 ክፍሊ ካብዚ ምሳዋ ዝኸዱሉ ኢልና ክንጽሕፍ ኢና። እቲ ሓደ ግዜ ምጽሓፍ ዘይኮነ፣ ሓደ ግዜ ምባል ዘይኮነ፣ ብተደጋጋሚ ኢልና ዓወት ክመጽእ እዩ ማለት እዩ። ዝተረፈ ሓላፍነት መን ይሽከም ንዝብል ፍሉጥ እዩ፣ ሕብረተሰብና ብዙሕ ነገር እዩ ኢልዎ እዩ መምህር ጥዑምዝጊ። ኣብኡ ዓመት ዓመት ዝግበር ዘሎ ምስ መምሃራን መምህር ተስፉ ኣሎ ኣብዚ ዝግበር ዘሎ ኣበርክቶ ናይ ሕብረተሰብ ቀሊል ኣይኮነን። ንሪኦ ኢና፣ ብሓንሳብ ኮይና ኢና ንሪኦ። ኣብኡ ተመዝጊቡ ዘሎ ሓገዝ ናይ ኩልኹም ብፍላይ ናይዚ ከባቢ እዚ ዝደመቐ ኣብ ግዚኡ ኣብ ሰዓቱ ኣብቲ ተኣዊጁ ዘሎ ወፍሪ ከምዚ ዘለኹሞ ክትቅጽሉ በዓል ሙሉእ ተስፋ እየ ኣነ። ንቐጻሊ ካብዚ ሎሚ ዘለናዮ ዘይኮነ ኣብ ካልእ ዕብየት ናይ ምዕባለ ክንራኸብ ክንረኣአ ተስፋ ንገብር። ኣጆኹም፣ እቲ ኩሉ ገልጠምጠም ሓሊፉ እዩ። ኣብ ናይ ልምዓት ወፍሪ ኢና ዘለና ሕጂ። ኣልሚዖም እዮም ናይ ኤሪተል ተሰሪሑ ዘሎሲ ቅድሚ ሕጂ ወጻእተኛታት በጃኹም ምጹና እባ ክንድዚ ክንከፍለኩም፣ ክንድዚ ዶላር ክንከፍለኩም ኢልካ እዮም ዝመጹ ነይሮም። ሎሚ ብመን ተሰሪሑ ተኢልና ብደቅና፣ ብኣና ዘምሃርናዮም ደቅና ኣምሂርና ድሮ እዚ ብጻዕዱ ጥራሕ ዝውነን ዝነበረ ስራሕ እዚ ብደቅና ክስራሕ ክኢሉ ኣሎ ማለት እዩ። ስለዚ ሎሚ እዚ ገይሮም ኣለዉ ደቅና፣ ጽባሕ ከኣ ካልእ ነገር ክገብሩ እዮም ማለት እዩ። ካልእ ክንበጽሕ ኢና። እዚ ወፍሪ ናብ ቤት ትምህርቲ ንገብሮ ግን ቀጽሪ ናይ ቤት ትምህርቲ ድዩ፣ ምጽብባቕ ድዩ፣ ምልምማጽ ድዩ፣ ምሕዳስ ድዩ፣ ንባዕሉ ካልእ ጽርግያታት ኣብቲ ነቶም ደቅና ዘይርብሽ ጽርግያ ፈጢርካ ኣርሕቕ ኣቢልካ ክትከይድ ምሕሳብ እውን ሓደ ኣካል ናይቲ ወፍሪ ከነካይዶ ዘለና እዩ። ጽሩይ ማይ ከኣ ክሰትዩ ኣለዎም። እዞም ተምሃሮ እዚኦም ጽሩይ ማይ ክሰቲ ኣለዎ፣ ቡምባ ክኣቱ ኣለዎ። እዚ እቲ ሕልሚ ናትና። ቡምባታት ኣትዩ ካብታ ቡምባ ከይዱ ተምሃራይ ክሰቲ ክኽእል ኣለዎ። ኩሉ ስርዓት ናይ ህንጻ ዘማልአ ትምህርቲ ክህሉ ኢና ንሕና ንደሊ። ኣብኡ ክንበጽሕ ኢና ካብ ዘይጥርጥር። ሽቓቑ ድዩ፣ ማይ ጽሩዩ ድዩ፣ ኩሉ ነገራቱ ካንሸልኡ ድዩ፣ ብዘይ ራብሻ ቀሲኖም ዝመሃርሉ ደቅና ክንከፍተሎም እንተኽኢልና፣ ጸዓዱ ሎሚ ወኒኖሞ ዝጸንሑ ይሕደጉ ኣለዉ፣ ይምንጠሉ ኣለዉ። ኣብ ወፍሪ ናይ ትምህርቲ ከይተሓለልና ብሓንሳብ ኮይንና ንልምዓት ናይ መንግስቲ ኣውጺዎ ዘሎ ከኣኒ ከይተሓለልና ብሓባር እንተሰሪሕና ክንበጽሕ ኢና። እቲ ተጀሚሩ ዘሎ ኩሉ ወፍሪ ከኣ ከም ዝዕወት ይኹነልና። ብሩኽ ቅነ ይግበረልና። ኣሰይ ኣሰይ ወሰን ዘይብሉ ሓጎስ። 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 ዘይከምዚኣ እንታይ ደልየ፣ ዘይከምዚኣ እየ። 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 ንሳያ ነራ ሓሳብ ልበይ። ኣሰይ ዘመደይ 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 ንሳያ ነራ ሓሳብ ልበይ። ንሎሚ ኣብ መደብ ደሃይ ዓዲ መመረቕታ ቤት ትምህርቲ ሃዳድም ንኡስ ዞባ ጾረና ኣመልኪትና ናባኹም ዘበልናዮ ትሕዝቶ እዚ ዝተኸታተልኩሞ ነይሩ። ኣብ ካልእ እዋን ብዝተፈለየ ትሕዝቶ ክንራኸብ ኢና። ሰላም ወሰናይ ኣኣብ ዘለናዮ። ኣሰይ ደቀይ ንሳያ ነራ ሓሳብ ልበይ። ኣሰይ ደቀይ ንሳያ ነራ ሓሳብ ልበይ። ኣሰይ ደቀይ ንሳያ ነራ ሓሳብ ልበይ። ኣሰይ ደቀይ። ደሃይ ኤሪ 9 ሜድያ።